ኣኺላ ኣላ እታ ግዜ እሞ፣ እተን ኣቐድም ኣቢለ ዝበልኩወን መታን ንምዝካር መታን ክጥዕመና፣ እተን ዓንኳር ዓንኳር ዝበሃላ ክጠቕሰን ክፍትን እየ፣ መታን ንኽትዕ መታን ክሕግዘና ማለት እዩ። ስለዚ ከም ሓውና ዳዊት ዝገለጸልና፣ እዚ ምንቅስቃስ እዚ ብፍኑው እዩ ጀሚሩ። ብፍኑው ደኣ ይጀምር እምበር፣ እቲ ዕድመኡ እውን ሓጺር ስለ ዝኾነ፣ ብዕምቆት ክትግምግሞ ምኽኣል ኣጸጋሚ ምዃኑ፣ ግን ከምዚ ዋላ እንተተባህለ፣ ምርኣዩን ምግምጋሙን ፈለግ መውጽኢ ስለ ዝኸውን፣ ሓጋዚ ስለ ዝኾነ፣ ምርኣዩ ኣገዳሲ ምዃኑ እዩ ኣስሚሩሉ ነይሩ ማለት እዩ። እቲ ዓወታት ናቱ እንታይ እዩ? ብመጀመርያ፣ እዚ ህዝባዊ ምንቅስቃስ ምዃኑ፣ እሞ ኸኣ ብፍኑው ስለ ዝጀመረ፣ ብዙሕ ሓላፍ ዘላፍ ከም ዝነበሮ፣ ኣብቲ ውሽጢ መስርሕ ከኣ እናተመሓየሸ ይኸይድ እኳ እንተሃለወ፣ ንእግረ መንገድና ዝያዳ ንምብራኹ ሓደ ሓደ ርእይቶታት ምሃቡ ኣገዳሲ ምዃኑ ኣስፊሕሉ ነይሩ። እቲ ዝዓበየ ነገር ከኣ፣ እቲ ውድብ ንኹለን እተን ዝተፈላለያ በርጌሳዊ ማሕበራት፣ ከምኡ እውን ናይ ፓርትታት ሓቒፉ፣ ነዚኣተን ኣወሃሂዱ ዝሰርሕ ከም ዘሎን፣ ኣብዚ ከኣ ጌና ኣብ ተመክሮን ናቱ ክእለትን እናደለበ ይኸይድ ከም ዘሎ እዩ እውን ኣስሚሩልና ነይሩ ማለት እዩ። ዋላ እውን ውልዶ እኳ እንተኾነ፣ እቲ ትጽቢት ዘሎ ግን ናይ ምርባጽ ከም ዘሎ፣ ቀልጢፉ ክዓኩኽ፣ ካብ ምንፍሓኽ ገዲፉሲ ክጎዪ ትጽቢት ስለ ዘሎ፣ እዚ ትጽቢት እዚ ዘይክውንነት ምዃኑ ቀስ እናበለ ዝኸይድን ብናይ ኩላህና ደገፍ ከኣ ክዓብን ከም ዘሎ እዩ እቲ ናቱ መግለጺ ዝረኣናዮ ማለት እዩ። ካብኡ እቲ ሓያል ነጥብታት ናቱ እንታይ እዩ? ኣብዚ ሓጺር ግዚኡ ተቐባልነት ኣብ ህዝቢ ረኺቡ። እንታይ ማለት እዩ? ትርግታ ልቢ ናይ ህዝቢ ክሰምዕ ክኢሉ ማለት እዩ። እዚ እቲ ዝዓበየ ሓያል ጎድኑ ናቱ እዩ። ክንዲ ዝኾነ ድማ ኣብ ህዝቢ ዓብዪ ትጽቢት ተነቢሩሉ ኣሎ። ስለዚ እዚ ትጽቢት እዚ ከመይ ጌርና ኢና ከኣ ክንዕቅቦ ዝግብኣና እቲ መግለጽታት ዝመጽእ ነይሩ። ስለምንታይ እዩ? እቲ ሰረቱ ኣብ ውጹዕ ህዝቢ ስለ ዝኾነ፣ እዚ ሰረት እዚ ኣብ ናይ ውጹዕ ህዝቢ ዝተመርኮሰ፣ ተገፊዖም ካብ ዓዲ ብዝወጹ መንእሰያትን ተጋደልቲ ነበርን ስለ ዝኾነ፣ እቲ ሰረቱ እናሓየለ ክኸይድ ምዃኑ ከኣ ኣስሚሩሉ ኣሎ ማለት እዩ። እቲ ዝዓበየ ነገር ከኣኒ፣ እቲ ኣብ ስደት ምምጻእ ንገዛእ ርእሱ ክልተ ዓይነት ከም ዘለዎ፣ ኣወንታዊ ነጥቢ ከም ዘለዎ፣ ኣሉታዊ ሸነኽ እውን ከም ዘለዎ ገሊጹልና ኣሎ። እቲ ኣወንታዊ ነጥቢ እንታይ እዩ? እቲ ኤክስፖዠር፣ ኣብ ደገ ኬድካ ትመሃሮ፣ ትሪኦ፣ ሓሳባትካ ብነጻ ክትገልጽ ናይ ምኽኣል፣ እዚ እቲ ኣወንታዊ እዩ። ምስኡ ኸኣ እቲ ባህልን ልምድን ናይቲ ወጻኢ ዘሎ፣ ኣነ ከም ድላየይ እናበልካ፣ ኣብዚ ናይ ማስ ሜድያ ዝመጽእ ዘሎ እውን ዓንቃፊ ምዃኑ ኣስሚሩሉ ነይሩ ማለት እዩ። ስለዚ እቲኦም ሰዓብቲ ወይ ከኣ እቶም ኣባላት ናይ ምንቅስቓስ ምስዚ ምዕቡል ዓለም ይኸዱ ስለ ዘለዉ፣ እቲ ብስርዓት ኢሳያስ ወይ ከኣ ህግደፍ ተባሒቱ ዝነበረ፣ ንኡ ሰይሮም፣ እቲ ጋሪድዎ ዝነበረ ከኣ ከም ዓለባ ሰሬት ኮይኑ ተቐንጢጡ ዝያዳ ብራኸ ረኺቡ ከም ዘሎ እውን ኣስሚሩልና ነይሩ ማለት እዩ። እሞ እዚ እንድሕር ኮይኑ ደኣ እንታይ እዩ እቲ ክንገብሮ ዘለና? ብኸመይ ኢና ኸ ክንዕቅቦ ዘለና? ክገልጽ እንከሎ ዳዊት እንታይ እዩ? እቲ ዝዓበየ ውዳበ እዩ። ኣብ ውዳበና እንድሕር ተጋጊና ዓብዪ ሽግር ክመጻና ምዃኑ እውን ኣስሚሩ ገሊጹልና ነይሩ እዩ። ስለዚ እዚ ምንቅስቓስ እዚ ከምቲ ጀሚርዎ ዘሎ ኣብ ህዝቢ ሰሪቱ ኣብ ዓበይቲ ጉዳያት እናተኮረ ክሰርሕ ከም ዘለዎ እናገለጸ፣ ካብዚ ናይ ሰልፈይ ፓርቲስያን ዝኾነ ኣተሓሳስባ ክንወጽእ ከም ዘለና ከኣ ምዒዱ ማለት እዩ። እቲ ብፍላጥ ይኹን ብዘይፍላጥ ንገብሮ ዝነበርና መፍትሒኡ እንታይ እዩ? ግሉጽነት፣ ተሓታትነት፣ እዚታት እንድሕሪ ክነእቱ እንድሕሪ ኮይንና፣ እቲ ዘሎ ጸገማት ክንሰግሮ ከም ዝኽእል ንእግረ መንገዱ ምዒዱ ማለት እዩ። እቲ ዝዓበየ ግን፣ እቲ ውጽኢት ናይዚ ግን፣ ኣብ ደገ ሓሳብካ ብነጻ ምግላጽ፣ እዚ ኸኣ ነቲ ክፉት ሕብረተሰብ፣ ምኽንያቱ ኩላህና ከም ንፈልጦ ሕብረተሰብና ኣዝዩ ዕጹው ዝኾነ ሕብረተሰብ እዩ። ስለዚ እዚ ነጻ ሓሳብካ ምግላጽ፣ ቅድሚ ሕጂ ሽምካ ሓቢእካ እዩ ዝወጽእ ነይሩ። ሕጂ ግና ብቅድሚት ወፂእካ ምስ ስእልካ ወፂእካ ትዛረብ ስለ ዘለካ እቲ ከም ዓብዪ ጎቦ ጋሪድዎ ዝነበረ ከም ዓለባ ሳሬት ምዃኑ ተበታቲኑ ከም ዘሎ ከዓ ኣስሚሩሉ ነይሩ ማለት እዩ። እቲ ኣብ መንጎ ወለዶታት ዘሎ፣ ኣብ መንጎ ዓበይትን ኣብ መንጎ ንኣሽቱን ዘሎ፣ እዚ ኣዝዩ ክስራሓሉ ዘሎ ነገር እዩ። ምክንያቱ ኣብቲ መስርሕ ናይ ዝሓለፈ እዚታት ክብርታትና ከም ዝተሃሰየ ኣስሚሩ እሞ ነዚ ክብርታትና ንክንመልስ እንድሕር ኮይንና ከዓኒ እቲ መጀመርያ ክግበር ዘለዎ ኣብ መንጎ እቲ ሓድሽ ወለዶን እቲ ዓቢ ወለዶን ክናበብ ከም ዘለዎ እውን ጠቂሱ ነይሩ ማለት እዩ። ምክንያቱ እናተገማመለ ክኸይድ፣ ንሕና ባዕላህና ክንገብሮ ኢና ኢሎም መንእሰያት ክገብርዎ ከም ዘይክእሉ፣ እቶም ዓበይቲ ከዓ እቶም መንእሰያት ጥራሕ ይግበሮ ኢሎም ክኸይድ ከም ዘይክእሉ እናተመላለአ ዝኸይድ ስራሕ ምዃኑ መኺሩ ማለት እዩ። እዚ ከዓ ንኩሉ መታን ክሰምር ኣብ መጀመርያ እቲ ክስራሓሉ ዘለዎ ከዓኒ ኣብ ከተማታትና ክኸውን ከም ዘለዎ፣ ኣብ ከተማታትና እንድሕሪ ሰሪሕና እቲ ስልኳ ዝበሃል መን መን ምዃኑ ስለ ትፈልጥ ነቲ ስልኳ ክተወግዶ ከም ትኽእል እሞ እዚ ከዓ ዓቢ ስራሕ ከም ዘድልዮ፣ ብፍላይ ድማ ኣብዚ እቶም ውድባት ፈሺሎም እዮም ወዲቖም እዮም እናበልካ ዝግበር ትርጉም ከም ዘይብሉ፣ መዓት ተመክሮታት ስለ ዘሎ፣ ዓቢ ዝኾነ ተመክሮታት ስለ ዘሎ፣ እዚ ናይ ይኣክል ናይ መመሃሃርን ናይ መመዓድን ናይ መባረኽን ናይ ምብራኽን ናይ ክብ ዝበለ ቦታ ናይ ምብፃሕን ክግበር ከም ዘለዎ እዩ እቲ ኣስሚሩሉ ማለት እዩ። እቲ ካልእ እውን እቲ ድኽመታት ዝብሎ እውን፣ what is it? Yeah. Sorry. እተን ታሽሙታት ንገዛእ ርእሰን፣ እዚአን እተን ሓያላት ነጥብታት ክኾና ከለዋ፣ እተን ድኹማት ነጥብታት ግን፣ እዚ ዘይምክብባር፣ ሓሳብ ናይ ሓሳብ ዘይምግልላፅ፣ እቲ ትፅቢትን እቲ ክውንነትን ከተሰማምዖ ዘይምኽኣል ዝኣመሰለ ነገራት ስለ ዘሎ፣ እዚ ከዓ ክልቲኡ እቲ ተመክሮ ኣሎኒ ዝብልን እቲ ገና ሕጂ ዝጅምር ዘሎን ክልቲኡ ብሓንሳብ ክሰርሕ እንተዘይክኢሉ ኣዝዩ ኣፀጋሚ ምዃኑ፣ እሞ ከዓ እቲ፣ ከምቲ ቅድም ኣቢላ ዝገለፅዎ፣ እቲ ናተይ ናትካ ወይ ሰልፈይ ሰልፍኻ፣ ውድበይ ውድብካ ዝበሃል እዚ ልዕሊኡ እቲ ታሪክ ክኸውን ከም ዘለዎ እዩ ኣስሚሩሉ። እዚአን እተን ቀንዲ ቀንዲ ነጥብታት ክፅሕፈን ዝኸኣልኩ ማለት እዩ። እሞ ካብዚ ተበጊስና ሕጂ እቲ ናብ ሕቶን ርእይቶን፣ ቅድም ናብ ሕቶ እሞ ክንከይድ፣ ሰለስተ ሕቶታት ክንሰምዕ ንኽእል ኢና ካብ ባይታ። ካብኡ ንደሓር ከዓ ዳዊት ምስ መለሰ እንደገና ናብ ሰለስተ ሕቶታት ክንከይድ ንኽእል ኢና። የቐንየለይ፣ ይስማዕኩም እዩ። Dr. Amanuel, you are muted. ዶክተር ኣማኑኤል ኣይስማዕን ኣለኻ። You are muted. ጴጥሮስ ተስፋ ገብር ትጅምር። ጴጥሮስ ተስፋ ገርግስ። ባዕልኻ ኣንሚት ግበራ፣ ኣነ ክገብረካ ኣይክእልኒ። ኣንሚት ግበራ ተስፋ ገርግስ። ጴጥሮስ ተስፋ ገርግስ። ጴጥሮስ። ኣራይ፣ ጴጥሮስ ስጋዕ ዝመጽእ ካልእ መን ኣሎ? ኣፈወርቂ ኣለኹ። ጴጥሮስ። ኣፈወርቂ ቀጽል በል። ሰላም ኣሕዋት፣ ኣፈወርቂ ገብረመድህን ለገሰ በሃል፣ ተቐማጣይ ሺካጎ እየ፣ ኣሜሪካ። ኣባል ባይቶ እውን እየ። ሰላም ዳዊት፣ ብጣዕሚ ጽቡቕ ጽሑፍ ኣቕሪብካ፣ ኣመስግን። ካብቲ ዘቕረብካዮ ገለ እዚ ምንቅስቓስ እዚ ብታህዋኽን ተርባጽን ጌጋታት ከይገብር ዝብል ምዕዶ ወይ ምሕጽንታ ሂብካ እሞ፣ እንታይ እቲ ብተርባጽ ወይ ብታህዋኽ ከይገብሮ ኢልካ ትስከፍ ወይ ድማ ዘሰክፈካ እንታይ እዩ ክብል እደሊ። ብጣዕሚ የቐንየልና። Thank you ዳዊት። ሕራይ ፅቡቅ። ስለዚ ቀዳመይቲ ሕቶ እዚኣ ኮይና ካልኦት ክልተ ሰባት ክሰሚዐ። መን ኣሎ መስመር ካልእ? ኣነ ኣለኹ። I think I was next to Petros. Dan, go ahead. Go ahead, ሕራይ። ኣነ ዕቁባይ ተስፋ ይበሃል፣ ካብ ኣሜሪካ እየ። ዳዊት፣ እቲ ዘቕረብካዮ ኩሉ ብጣዕሚ ፅቡቅ እዩ። ካብቲ ዘረብካዮ እዚ ኣክል ህዝባዊ ምንቅስቃስ እዩ ዘሎ። ብከምኡ ድው ድማ ይኸድ ዘሎ። ምናልባት ግን ናብ ካሊእ ክሰጋገር እንድሕር ኮይኑ፣ ናብ ፖለቲካዊ ፓርቲ ወይ ውደባ እንድሕር ክንቀሳቀስ ኮይኑ፣ ክግበር ዘለዎ ነገራት ጌርካ እዩ ክመሓላለፍ ዝኽእል ዝብል ሓሳብ ሂብካ ነርካ። ግን ናተይ ሕቶ እንታይ እዩ? እዚ ይኣክል ህዝባዊ ምንቅስቃስ ከም ህዝባዊ ምንቅስቃስ ኮይኑ እንተኸደ ዶ ይሓይሽ? ወላስ ናብ ፖለቲካዊ ምንቅስቃስ ውደባ ኮይኑ እንተኸደ ይሓይሽ? በየናይ እንተኸደ እዩ ዝያዳ ኣድማዕነት ክህልዎ ኣለዎ ኢልካ ትብል? የቐንየለይ። ዕቁባይ ተስፋይ ካብ ኣሜሪካ። እሺ፣ ሳልሳይ ከዓ ትበል። መን ኣሎ ሳልሳይ? ጴጥሮስ ኣለኻ ዲኻ? ሕራይ፣ ሕራይ። ኣነ ኣለኹ። ሰምዓኒ ኣለኻ? ኣሎ? ሰምዓካ ኣለኹ፣ ቀፅል። ሰምዓካ ኣለኹ፣ ኦኬ። ቀፅል። እታ ሕቶይ እንታይ እያ? ብመሰረቱ እዚ ይኣክል ሲቪል ሶሳይቲ እዩ፣ ሲቪላዊ ማሕበረሰብ እዩ። ብዝኾነ ሲቪላዊ ማሕበረሰብ ኩሉ ግዜ ነፃ ካብ ፖለቲካዊ ወይ ካብ መንግስታዊ ትካላት ክኸውን ኣለዎ። ስለምንታይ እዩ ከምኡ ክኸውን ዘለዎ? ሲቪላዊ ማሕበረሰብ ናይ ሞያ እዩ። ማሕበር ሰራሕተኛ፣ ማሕበር ተምሃሮ፣ ማሕበር ሓኻይም፣ ማሕበር ነርስ እዩ። ሕጂ እዚ ብመሰረቱ ኣብዚ ናይ ፖለቲካዊ ግዜ ክኸውን ከሎ ኣብ ፖለቲካ የድህብ ኣሎ። ኣብ ፖለቲካ የድህብ እምበሪ ኣብ መጨረሻ ንስልጣን ዝወዳደር ኣይኮነን። ግን ናይ ፅባሕ ንግሆ ናይ ምርጫ ሓይሊ ስለ ዘለዎ ፅባሕ ንግሆ ኢንዲፐንደንት ኮይኑ ክቕፅል ኣለዎ። ግን ምትሕብባር ምስተን ናይ ፖለቲካዊ ውድባት ምትሕብባር ኢንዲፐንደንት ኮይኑ፣ ምክንያቱ ኣብዚ ሕማቅ ተመክሮ ኣለና። ህዝባዊ ግንባር ሲቪላዊ ሓፋሽ ውድባት ተባሂሉ ንርእሱ ሶሊዳሪቲ ኣፅርዩ ምፍላጥ ኣምፅኡ ኣብ ቦሎኛ ተኣምር ዝኾነ ምእክባት ደሓር ናፅነት ምስ መፀ ደስክል ተባሂሉ ምፅእ ምሰልና ሕጂ ኣብ ኣስመራ ሓንሳብ ከም ገለ መለ ከቋርፀካ፣ ሓንሳብ ከቋርፀካ። ርእይቶ እንድሕር ኮይና ኣብ ዳሕራይ ክትበና፣ ሕቶ እንዲና ንእክብ ዘለና፣ ናብ ካልእ ክሰግር። ርእይቶ በል፣ እንተኮይና ብሓንቲ፣ ኣብ ሓንቲ ዳ ክሓቶ እምበኣሪ። ሕጂ፣ ሕቶ ከም ዝመስለኩ ሕቶይ እንታይ እዩ? ነፃ ዶ ክኸውን የብሉን እዚ ይኣክል ምንቅስቃስ ካብ ፖለቲካዊ ውድባት ወይ ድማኒ ክእምት የብሉን ናብ መንግስቲ ገፁ፣ መንግስቲ ክኸውን ገፁ? ኦኬ። የቐንየለይ። ግሩም። እሞ ሰሚዕካ እንዲኻ ዳዊት? ዶክተር፣ ሓንቲ ዕድል ተትበኒ ፅቡቅ ነይሩ። መን ኢኻ? ኣነ ጴጥሮስ። ብርሃነ ኪዳነ ይበሃል። ሓንቲ ሕቶ ምስዚ ናታቶም ተታሒዛ ትኸይድ እሞ ዳዊት ከዓ ክምልሳ ዘለዎ ኢለ ዝግምታ፣ ዕድል እንተትህበኒ ምሓተትኩ። Go ahead, go ahead, please. ግዜ መታን ኦኬ፣ ሕራይ። ክንጥቀመሉ። ሰላም፣ ግበር፣ ዳዊት። ኪድ። ኣነ ብርሃነ ጃለ እየ። ከመይ ኣለኻ? ናይ ብሓቂ ፅቡቅ ኣቀራርባ ቀሪብካ። I think ኣብ ምንታይ ደዳህብካ ኮይኑ ዝሰሚዕኒ ንዓይ ኣብ ሶሻል ሳይንስ ፓራዲግም ዝኣትኻ ኮይኑ ዝሰሚዕኒ። ሕጂ እቲ ናትካ ኣቀራርባ ብናተይ ርእይቶ ኣይኮንኩን ዝህብ ዘለኹ፣ ሓቶ እየ። ኣብ ቲዮሪ ዘድሃበ ኮይኑ ተሰሚዕኒ። እቲ ኢምፒሪ ናቱ፣ እቲ ኢምፒሪያሊዝም ንዑ ኢኻ ሃይፖቴሲስ እናውፃእካሉ ትኸይድ። ግን እቲ ኢምፒሪ ይርእዮ ኣለኹን ማለት እዩ። ብርሃነ ናብታ ሕቶ ደይ ትኸይድ ግዜ ክንጥቀመሉ። ክኣትየ ዶክተር፣ ክኣትየ። ዋ፣ ፕሊዝ። ሕራይ፣ እቲ ናትካ ተግባራዊ ኣረዳድኣ ወይ ተግባራዊ ስርሓት እዚ ኣክል እዚ ክብገስ ከሎ ተግባራዊ ስርሓት ይካየደሉ ፀኒሑ እዩ፣ ክግበር ፀኒሑ እዩ። ሕጂ፣ ክርእየካ እንከለኹ ግን ቲዮሬቲካሊ ጥራይ ትገልጽ ዘለኻ ኮይኑ ይስምዓኒ። በጃኻ እባ ንዓ እንታይ ሽም ግበር ብርሃነ፣ ናብ ሕቶኻ ሕቶ ወይ ጠጠው ከብለካ። ክሳብ ክንደይ ኣክቲቭ ኢኻን፣ ሕራይ፣ ሕራይ፣ ክሳብ ክንደይ ኣክቲቭ ኢኻን ኣፍልጦኻ ኣብ ምብጋስ ናይ ይኣክል ጉዕዞ ካብ ነዊሕ እዋናት ን2 ዓመት 3 ዓመት ዝኸደ ጉዕዞታት ክሳብ ክንደይ ኣፍልጦ ብዛዕባ እዚ ጸኒሕካ ነዚ ሂፖቴሲስ እዚ ነዚ ቲዮሪ እዚ ክትህብ ካብ እቲ ኢምፒሪ ናትካ ክሳብ ክንደይ ኣፍልጦኻ ናይቲ ተግባራዊ ስራሓት ናይ ይኣክል። Thank you። የቐንየለይ ዶክተር። Go ahead, please, ዳዊቶም። ግርም። እንታይ ኢልክኒ? ቅድም በታ ራብዓይቲ ሕቶ ክጅምር። ሰላም ብርሃነ ጃለ። ሕራይ፣ ደሓን። I think ፐርሰናል ሕቶ ኢኻ ተቕርብ ዘለኻ። እዛ ናይ መጨረሻ ደሓነይ፣ በዛ በተን መጀመርያ ጀመር ምጀምር፣ ደሓር ናብኡ ክትኸይድ ትኽእል ኢኻ። ትግራይ ቀልጢፋ ኣማን፣ ትግራይ። ቴዎሬቲካል ድዩስ ዋላስ ኣብ ተግባር ትቃለስ ጸኒሕካ ኢኻ እንድሕር ኮይኑ፣ ኣብ ኩሉ ኣለኹ። ንዓይ ሓድሽ ኣይኮነን ቃልሲ። ቀደም ተምሃራይ ከለኹ ዝጀመርክዎ እዩ። ሲቪክ ሙቭመንት ኣብ ሰብዓታት ዝሳተፎ ዝነበርኩ እዩ። ናይ ተምሃሮ ምንቅስቃስ ነይረ፣ ናይ ተምሃሮ ምንቅስቃስ መራሒ ነይረ። So ሓድሽ ነገር ኣይኮነን ንዓይ። ብድሕሪኡ እውን ካብ ቃልሲ ርሒቐ ኣለኹ ማለት ኣይኮነን። ደሓር ብፍላይ ኣብ ናይ ይኣክል ኣብ ናይ ሳውዘርን ካሊፎርኒያ ኢንቮልቭድ ምዃነይ ክትፈልጥ ደልየካ። In fact, I am temporary chairperson ናይቲ ምንቅስቃስ ኣብ ሳውዘርን ካሊፎርኒያ። ስለዚ I know in and out ናይቲ ምንቅስቃስ። That settled፣ እቲ ቴዎሬቲካዊ ጉዳያት ተኾይኑ እውን ብዙሕ ዘጸግመኒ ነገራት ኣሎ ዝብል እምነት የብለይን። ግን ክመሃር ከኣ ቅሩብ እየ። እቲ ቀንዲ ዕላማ ናይዚ ኣኼባ እዚ ከኣ ነንሕድሕድና ምምሃር እዩ። ስለዚ ብኡ እንተተረዳእና ጽቡቕ፣ ኣብኡ ዝገበርክዎ ጌጋን ዘጉደልክዎ ትዕዝብትታትን እንተልዩ ኣብኡ ተመጻእካ ዝሓሸ እዩ። ድሕሪኡ ናብ ቁጽሪ 3 ከይደ፣ ሓው ጴጥሮስ ዘቕረባ ሕቶ፣ እቲ ምንቅስቃስ ነጻ ክኸውን ዶ የብሉን ትብል። I think እታ ናይ ነጻነት ጉዳይ ኣካታዒት ነገር ኣይኮነትን። ከም ሲቪክ ኦርጋናይዜሽን፣ ናን ገቨርንመንታል ኦርጋናይዜሽን ምዃኑ ኩላትና ንርድኦ ኢና ባይ ዴፊኒሽን። ሕጂ ባይ ዴፊኒሽን እቲ ሲቪክ ኦርጋናይዜሽን ንኩለን እተን መንግስታዊ ዘይኮና ኤንቲቲስ ዘጠቓለለ እዩ። It includes political parties, by the way. ሕጂ ነፃ ኮይኑ ክኸይድ ኣለዎ ዶ እዚ ምንቅስቃስ እዚ ካብቲ መንግስታዊ ሸነኻቱ? ክሊየር እዩ። እቲ ምናልባት ዘዛርበና ዘሎ ካብተን ፖለቲካዊ ውድባት ዳይረክትሊ ንስልጣን ዝወዳደራ ዘለዋ እዩ በሃላይ እየ። ሕጂ ኣብኡ እቲ ነፃነት ክህሉ ከም ዘለዎ ካብ ፖለቲካዊ ውድባት እውን ስትረስ ክገብረሉ ውዒለ። ግን ኣብኡ ዘጋጥመና ሽግራት ከዓ ጠቒሰ ነይረ። እቲ ዘጋጥመና ሽግራት እንታይ እዩ? እቲ ከነዐውቶ ንደሊ ዘለና ነገራት መብዛሕትኡ ከምቲ ዝጠቐስካዮ ሲቪክ ሙቭመንትስ ውሱን ዕላማ ሒዙ ዝብገስ እዩ። ኢንትረስት ናይ ገለ ግሩፕ ክሕሉ ዝብገስ እዩ። Not necessarily class, not necessarily gender፣ ካልእ ካብኡ ዝሰፍሕ ካብኡ ዝፀብብ ዕላማታት ሒዙ ክብገስ ይኽእል እዩ። ኣብ ናይ ኤርትራ ጉዳይ እቲ ሲቪክ ሙቭመንት ክረጋግፆ ዝፍትን ዘሎ ነገር እንታይ እዩ ድሕር ኢልና፣ ምቕያር ናይ መንግስቲ ንደሊ ኣለና ከም ህዝቢ። ምቕያር ናይ መንግስቲ ባይ ኢትሰልፍ ናይ ፓወር ኔቸር ኣለዎ፣ ናይ ፖለቲካል ባህርያት ኣለዎ። ሕጂ እዚ ብቐጥታ ምስተን ውድባት የመሳስሎ ኢለ ነይረ። ግን ኣብ ምንታይ እዩ ዝፍለ ካብኣተን? ኣብቲ ፓርቲዛን ሸነኻት እዩ። ኣብቲ ከም ህዝቢ ነልዕሎ ዘለና ኩላትና፣ ንኣብነት ኣብ ኤርትራ ዘሎ መንግስቲ ናይ ምቕያሩ፣ ኮንስቲቱሽናል ጋቨርንመንት ናይ ምቋም፣ እሱራትና ናይ ምፍታሕ፣ ሃገራዊ ኣገልግሎት ጠጠው ናይ ምባል፣ ልዕላውነትና ናይ ምዕቃብ፣ ዶባትና ናይ ምሕንፃፅ፣ እዚ ንኩላትና ከም ህዝቢ ኣገዳሲ ኮይኑ ዝለዓል ዘሎ ሕቶ ስለ ዝኾነ፣ ምንቅስቃስ ከዓ ካብዚ ወፃኢ ክዋሳእ ኣይክእልን እዩ። እታ ኢንደፐንደንስ ናቱ ኣብዚ ፓርቲኩላር ሞመንት ኣብ ምንታይ እያ ትረጋገፅ? ኣብቲ ፓርቲሳን ጉዳያት፣ እተን ውድባት ከም ውድባት ዝፈልየን ነገራት ካብኡ ክርሕቕ ኣለዎ። ኤግዛምፕል ንኣብነት ካብቲ ዓበይቲ ጉዳያት ክጠቅስ እንድሕር ኮይነ፣ እንታይ ዓይነት መንግስቲ ክህልዋ ኣለዎ ኤርትራ? ኣለዉ ዩኒታሪ ዝብሉ ኣለዉ፣ ፌደራል ዝብሉ፣ ዋላ እቲ ፌደራል ዝብሉ ከማን ኤትኒክ ዶ ጂኦግራፊክ ዶ እንታይ ዶ፣ ብዙሕ ነገራት ኣለ። ኣብ ከምዚታት ክኣቱ እንተኮይኑ ካብቲ ዕላምኡ ክስሕት እዩ። ግን at the end ዋላ ድሕሪ ምውዳቕ ናይ ኢሳያስ ስርዓት ብርእይቶይ እዚ ምንቅስቃስ እዚ ኣብ ነፃነቱ ሓልዩ ኣብ ስልጣን ካብ ምስታፍ ርሒቑ ዋችዶግ ኮይኑ እንተቐፂሉ እዩ ንዓና ዝዋፃኣና ጥቕሚ ዝህልወና። ብፍላይ እቲ ድኽመት ናይ ሲቪካዊ ምንቅስቃስ ኣብ ሃገርና እንድሕር ርኢናዮ ኤስታብሊሽ ዝኾነ ሲቪክ ሙቭመንትስ ስለ ዘይብልና ማለት እዩ። ዝተፈላለየ ኤንቲቲስ ደቂ ኣንስትዮ ድዮም፣ ተምሃሮ ድዮም፣ መንእሰያት ድዮም፣ ሰራሕተኛታት ድዮም ወይ ካልእ ዋላ እቲ ሪሊጅየስ ኢንስቲቱሽንስ ናይ ሰብኣዊ መሰላት ናይ ዝሕሉ ኦርጋናይዜሽንስ እዚታት ብሱል ስለ ዘይኮነ እቲ ዝመፅእ ስልጣን ኢዝሊ ዳይቨርት ክገብር ይኽእል እዩ ካብቲ ፅቡቅ ዕላማታት። ስለዚ ኣትሊስት ኣብዚ እዚ ናይ ይኣክል ምንቅስቃስ በዚ ተበጊስዎ ዘሎ ስቲል ነፃነቱ ሓልዩ ክኸይድ ኣገዳሲ እዩ። ግን እቲ ኣብ ግምት ከነእትዎ ዘለና ነገር እንታይ እዩ በሃላ እየ ኣነ፣ እዚ ኩነታትና ዝቕየር ዘሎ ነገር እዩ። ምናልባት እዚ ምንቅስቃስ ናብ ውድብ ክቕየረሉ ዝግደድ ኩነታት እውን ክመፅእ ኣይክእልን ማለት ኣይኮነን። ወይ እውን ከም ምንቅስቃስ ኣብ ገሊኡ ውድባት ክስተ ዝኽእለሉ ዕድላት የለን ማለት ኣይኮነን። ግን ብዝተኻእለ መጠን ነፃነቱ ሓልዩ ሲቪክ ባህርያት ናቱ ኣኽቢሩ ክኸይድ እንተኽኢሉ ንሕና ዝያዳ ረብሓ ኣለና ዝብል ኣብኡ ምሳኻ ይሰማማዕ። እቲ ዝሓለፈ ተመክሮታትና ርዱእ እዩ። እቲ ዝነበረ ኣንፈታት ናይ ሲቪክ ሙቭመንት ይግደፍ ሓማሽሽዎ እዩ። ዋላ ቅድሚኡ እውን ዝብላዕ እንተዘይነበረና ብድሕሪኡ እውን ክምዕብል ዕድል ኣይሃበን። That's why ካብቲ ኩሉ ዝርምሰና ዘሎ ዓቢ ነገር እዚ ጉዳይ እዚ ይበሃል እየ። I hope that answers your question, Peter. እወ፣ እወ። ዕቑባይ ተስፋይ፣ ይኣክልሲ ህዝባዊ ምንቅስቃስ ኮይኑ እንተቐፀለ ድዩ ዘድምዕሲ ወይስ ናብ ካልእ ሸነኻት እንተኸደ እዩ ዝብል ሕቶ ይመስለኒ። ብርእይቶይ we are in a process። ሕጂ ኣነ ብወገነይ ውዱእ ኮንክሉዥን ክህብ ቅሩብ ኣይኮንኩን። ንምንታይ ከምቲ ኣቐዲመ ጠቒሰ ዝነበርኩ እዚ ኢቮልቭ ዝገብር ዘሎ ነገር እዩ። ኣብዚ ፓርቲኩላር ሞመንት ግን ኣብዚ ሕጂ ዘለና ግዜ ሲቪክ ሙቭመንት ኮይኑ ክቕፅል ኣገዳሲ እዩ። ስለምንታይ? ንሓደ ዓቢ ምኽንያት እዩ። ንኣብነት ብዙሕ ሰዓብነት ኣለዎ፣ ተፈላጥነት ኣለዎ ኢልና። ሰዓብነቱን ተፈላጥነቱን ካብ ምንታይ ዝመፀ እዩ? ካብ ዕላማታቱ ዝመፀ እዩ። እተን ዕላማታቱ ከዓ እተን ንኩላትና ከም ህዝቢ ከም ሃገር ንሰማማዓለን ነገራት ኣብዚአን ረጊፁ እኸይድ ስለ ዘሎ ጥራሕ እዩ ሰዓብነትን ተቐባልነትን ረኺቡ ዘሎ። እዚኣ ከዓ ምስታ ሲቪክ ባህርያት ናቱ ዝተኣሳሰረት እዩ። ካብዚ እንድሕር ክወፅእ ኮይኑ ግን ክወፅእ ኣይኽእልን ማለት ኣይኮነን። ንምንታይ? This is a social process። ዋላ ኣብ ኣሜሪካ ሕጂ ገለገለ ሙቭመንት ይለዓል። ሕጂ what happens at the end? ናብ ፓርቲ ብዙሕ ደቨሎፕ ዝገብር የለን፣ ግን እተን ፓርቲታት ኣዳፕት ዝገብርኦ እቲ ፕሮግራም ናይቲ ምንቅስቃስ ብኡ ቢሉ ከዓ እንታይ ሽሙ ይኸውን? ንኣብነት ናይ ቀረባ ግዜ ናይ ቲ ፓርቲ ምንቅስቃስ ነይሩ። ከምዚ ናብ ፓርቲ ገፁ ክምዕብል ዝደሊ ዘሎ መስል ነይሩ። ሪፓብሊካን ፓርቲ ቀሰይ እናበለ ኣዳፕት ገይሩ እቲ ሙቭመንት ዕላማታቱ ኣብኡ ከሎ ጠፊኡ። ቤዚካሊ ዳርጋ መብዛሕትኡ እቲ ንሳቶም ዝሓስብዎን ዝብልዎን ዝነበሩ ኣብቲ ሪፓብሊካን ፓርቲ ክሰርሕ ንሪኦ ኣለና ሕጂ። ሕጂ ኣብ ኤርትራ ኸ እንታይ እዩ ክኸውን? ሕጂ ገለገለ ርእይቶታት ኣሎ ዝቐርብ፣ ከምዚ እዚ ምንቅስቃስ እዚ ክሳብ ምውዳቕ ናይ ኢሳያስ ብድሕሪኡ ድኳኑ ዓፅዩ ገዝኡ ከይዱ እዩ ርእይቶ። ብርእይቶ ናብ ገፅና እንተዘይከድና ዝሓሸ ቀፃልነቱ ከነረጋግፅ ንኽእል ኣለና። እንታይ እዩ እቲ ዝሓሸ ከፍርየሉን ከድምዓሉን ዝኽእል? ከም ዝበልኮ ሲቪክ ህዝባዊ ምንቅስቃስ ኮይኑ ዝቕፅል እዩ። ሕራይ እሞ። ድሕሪኡ ናብታ ቀዳመይቲ ሕቶ ኣፈወርቂ ዝሓተትካያ፣ ብታህዋኽን ተርባፅን ዝመፅእ ነገራት ምናልባት ዘሰከፈካ ትመስል እሞ እንታይ እዩ ትብል እያ። ብዙሕ ነገራት እዩ፣ ግን ካብቲ ብፍላይ ዘሰክፍ ነገር እንታይ እዩ? ናብ ፖለቲኮ ሚሊታሪ ኣክቲቪቲስ ገፁ ዝኸይድ ነገር። ሕጂ እዚ ናይ ብሰላም ዶ ብቫዮለንስ ዶ ኣብ ዝብል ሕቶ ክኣቱ ደልየ ኣይኮንኩን። እቲ ስርዓት ኣብ ልዕሊ ህዝብና፣ ኣብ ልዕሊ ሃገርና ውግእ ካብ ዝእውጅ ዓሰርተታት ዓመታት ሓሊፉ እዩ። The first bullet ነቶም ኣብ ውግእ ናይ ሓርነት ዝቆሰሉ፣ ዝሰንከሉን ጥይት ኣውፂኡ ምስ ቀተሎም ሽዑ እዩ እቲ ውግእ ጀሚሩ። ድሓር ውግእ ኩሉ ግዜ ብብረትን ብደም ምፍሳስን ክኸይድ ኣለዎ ማለት ኣይኮነን። ኣብ ሃገርና ውግእ is continue on ባህላዊ እንታይ by definition sociologically ኣብዚ ግዜ እዚ ኣብ ሓደ ዓመት ድሕር ካብ 1000 ዝቁፀሩ ሰባት ግዳያት ናይ ማሕበራዊ ፀገማት ሃልዮም፣ literally it is recognized ከም ውግእ። ኣብ ኤርትራ ከዓ 1000 ዘይኮኑሲ ዓሰርተታት ናይ ኣሽሓት every year ዓዶም ገዲፎም መዓት ሽግራት ሞትን ሕማምን ተሳጊሮም ናብ ስደት ዘምርሕሉ ዘሎ ጉዳይ እዩ። እዚ ከዓ intentionally by design ዝግበር ዘሎ ነገር ስለ ዝኾነ ንዓይ by definition ውግእ እዩ በሃላይ። እዚ to settle ዝዓበየት ነገር፣ everything is on the table ከም ዝበሃል everything is on the table። ብኤናይ ኣገባብ ንቃለሶ ናትና ውሳኔ ጥራሕ እዩ ዝውስኖ። ካብኡ ንኔው ግን እቲ ብተሃዋኽ ናብዚ ገፅና ምኻድ ብፍላይ ናይ ፖለቲኮ ሚሊታሪ ዓይነት ወስታታት ወይ ስርርዓት ምኻድ ተሃዋኽ ዘለዎ ኮይኑ ይስምዓኒ። ናብኡ ክንከይድ ኣለና ዶ? Maybe ክንከይድ ኣለና። ግን in an organized way። ንምንታይ? ንሳ ሓንቲ ዝጠቐስኩዋ ነገር እያ። ፅባሕ ንግሆ እቲ ቀንዲ ወሳኒ ነገር ኣብ ኤርትራ ሰላምን ርግኣትን ክረጋግፅ ዝኽእል መንግስቲ ክነቕውም ንኽእል ዲና ኣይንኽእልን? እሱ እዩ። እቲ ኩሉ ዲሞክራሲ ዶ ስርዓተ ሕጊ ዶ ኮንስቲቱሽን ዶ ገለመለ ዝበሃል it boils down to that point ዝብል እምነት ኣለኒ። ንኽእል ዲና ኣይንኽእልን? ሕጂ ንሳ ክልተ ነገራት ክነረጋግፀላ ዘለና ኮይኑ ይስምዓና። ሓንቲ ናብኡ ገፁ ዝኸይድ ብፍላይ እዚ ናብ ብቐጥታ ምስ ፀላኢ ናብ ምትሕንናቕ ንኣትወሉ መደባት in an organized way ኩላትና ብንሰማማዓሉ ንሳተፈሉን ኣገባብ ክኸውን፣ ሓድነት ዘለዎ ኣገባብ ክኸውን is very important። ብቐጥታ ምስቲ ፅባሕ ንግሆ ነቑሞ መንግስቲ ዝተኣሳሰረ ስለ ዝኾነ ክንደናገር የብልና። ነዚ ህዝብና ሰላማዊ እዩ፣ ነንሕድሕዱ ተሃራሪሙ ይፈልጥን እዩ፣ እንታይ ዝበሃል ነገር ተሃራሪምና ኢና። ውግእ ሕድሕድ ነይሩ እዩ፣ መዓት ደም ፈሲሱ እዩ። ጥራሕ ትፍልልዩ እንታይ እዩ? እቲ ህዝቢ ኣብቲ ናይተን ውድባት ምውጣጥ ኣይኣተወን። ስለዚ እቲ organized political entities ብፍላይ in armed forms ናይ ምርፃም ሓደጋ እዩ እንደምፅኣ፣ ፕላስ ካልኣይ ነጥቢ ናይ foreign intervention ኣፍ ደገ እዮም ዝኸፍታ። ስለዚ እዘን ክልተ ነገራት እዚኣተን ክንጥንቀቐለን ኣገዳሲ እዩ ኣለኒ። እሞ እቲ ገለገለ ሸነኻት ብፍላይ ዋላ ኣብቲ ናይ ይኣክል ምንቅስቃስ ከይተረፈ ነዚ ጉዳይ እዚ ዝለዓል ነጥብታት ሓደጋታት ከም ዘለዎ ክርእይዎ፣ እሞ ይኣክል ንባዕሉ እውን እንድሕር ኣብ ውሽጢ ይኣክል ከም ዝኣመሰለ ኣንፈታት ክረአ ኮይኑ፣ እንድሕር ከም ሲቪክ ህዝባዊ ምንቅስቃስ ክቅፅል ንደልዮ ኮይንና፣ ነብሱ ዲሶሽየት ክገብር ካብ ከምዚ ዓይነት ነገራት ብጣዕሚ ኣገዳሲ እዩ። That doesn't mean ንኸምኡ ዓይነት ተበግሶታት ክድግፍ የብሉን ማለት ኣይኮነን፣ ግን ኣገባብ ስለ ዘለዎ ነቲ ክግበር ዘለዎ ኣገባብ ተገዲፍናሉ ዝሓሸ እዩ። እቲ ካልእ ዘሰክፍ ነገራት እንታይ እዩ? Untimely ከምዚ unforced errors ምግባር፣ ንኣብነት ናብ ውድብ ገፅካ ምኻድ ኣድላይ እዩ። እንድሕር ናብ ውድብ ገፁ ክኸይድ ኮይኑ ክወስዶ ዘለዎ መርገፃት፣ ክውስኖ ዘለዎ፣ ክእውጆ ዘለዎ መደባት ኣሎ። እንድሕር ኣብ ከምኡ ክኣቱ ኮይኑ ነቲ ዘሎ ሰዓብነት ዓቂብዎ ክኸይድ ይኽእል ዶ ኣይክእልን? Big issue። ካልእ ይትረፍ ባልክ ናይዞም ሰዓብቲ እዚኣቶም ኣባላት ናይተን ውድባት እዮም። ሕጂ ይኣክል is giving us an opportunity ኩላትና ብሓባር ክንሰርሕ። እንድሕር ናብ ውድብ ክኸይድ ኮይኑ ግን ኣባላት ናይተን ውድባት ናበይ ከብሉ ምዃኖም ኣካታዒ ነገር ኣይኮነን። ዋላ ሕጂ እውን I was talking with ሓደ ካብ ኣብዘን ውድባት እዚኣተን ተራ ዘለዎ ሰብ። ኣብ ገለገለ ኣባላትና ስለምንታይ እዮም ውድባት ከናሽዉ? ንሕና እኳ ኢና ኣብ ይኣክል እናተሳተፍና ነቲ ይኣክል ክዓብን ክምዕብልን ንቃለስ ንፍትን ዘለና። ድሕር እዚ ምንኣስ ዝቕፅል ኮይኑ why should we continue ኣብኡ ዝብል ሕቶታት ዘልዕሉ እውን ኣለዉ ይብለኒ፣ which is reasonable፣ ግን ክበሎን ተኣሽሙ ገብሮን ዘይኮነሲ ንዕኡ ከመይ ንኣልዮ፣ ከመይ ሳፖርት ናይ ኩላትና ነዚ ምንቅስቃስ እዚ ይቕፅል። እታ ቀንዲ ተገድሰኒ ንዓይ እዚ ምንቅስቃስ ናይ ህዝቢ ምንቅስቃስ እዩ። ሰፊሕ ተሳታፍነትን ተቐባልነትን ተፈላጥነትን ኣለዎ። ዝከኣል መጠን ካብዚ ምንቅስቃስ ቤኒፊት ክንገብር ክንፅዕር ኣለና። I think ገለ ካብ ስክፍታታተይ ዝጠቐስኩልካ እዩ። Thank you። ዳዊቶም፣ እዛ ትብላ ዘለኻ ሲ ኣብቲ ናይ ባይሎውስ ናይተን ናይ ይኣክል ኣነፂሮም ኣቐሚጦም ኣለዉ። ስለዚ እንታይ ድብል ንሱ፣ እዚ ህዝባዊ ምንቅስቃስ ምኾነ ከም ዝኾነ ናብ ናይ ስልጣን ከም ዘይከይድ ኣነፂረን ኩለን ተን ባይሎውስ ናይ ኩለን ኣነፂረን ስለ ዘለዋ፣ ካብኡ ካብ ኣባላት ናይ ይኣክል ናብ ውድባት ክኸዱ ዝደልዩ ውልቀ ሰባት ዘሎ ፀገም ዘለዎ ይመስለኒ፣ ክኸዱ ይኽእሉ እዮም። እቲ ናይ ይኣክል ግና እቲ ባይሎውስ ናቱ ምርኣይ ኣገዳሲ ይመስለኒ፣ ኣነፂሩ ከዓ ኣቐሚጡ ኣሎ። ስለዚ እዘን ሰለስተ ሕቶታት ብብቕዓት ዝተመለሳ መስለኒ። ናብ ካልኣይ ራውንድ ክንሰግር። መን እዩ ዘሎ ሕጂ? ኣራይ፣ ኣነ ኣለኹ ዶ? ኣይረኣየንን ኣሎ ትሪጋ። I think ኣብ መጀመርያ ሓፍ መሰበልኩ ጴጥሮስ ጥራሕ እዩ ቅድመይ ነይሩ፣ ተወልደ። ተወልደ ስእለ፣ go ahead። Yeah, sorry. I know, I understand. እቲ ዙም ኣይርእየካን እዩ፣ መን ቀደም ሓፍ ኣቢሉ መን ድሒሩ። I do understand. Thank you. Thank you, organizers. Thank you, ዳዊት። ተኺለ ናብታ ሕቶ ክኣቱ ዕድል ተረኺበ፣ ድሓር ኣብ ርእይቶ ክምለስ። ሓንቲ እታ ናይ ኣፈወርቂ ለገሰ ሕቶ ተመሳሳሊት ኮይና ናተይ፣ ግን እቲ ተርባጽ ዘለዎ ይመስል ኢልካ ዘቐመጥካዮን እቲ sense of urgency ኻ፣ of course፣ ምስቲ ክግበር ዝግብኦ ጥንቃቐታት ኩሉ ብኸመይ ተዓርቀን ሳሕፅር ኣቢለ፣ እታ ቀንዲ ሕቶ ዘለሃኒ ግን ኣብታ ናይ ድኹም ጎንታት ናይ ይኣክል ትብል ስላይድ ዘላ ቁፅሪ 1 ዘለዋን ቁፅሪ 6 ዘለዋን፣ ኣብቲ ቁፅሪ 1 ከምዚ amalgamated ምዃኑ፣ too heterogeneous ምዃኑ ጠቒስካ፣ ኣብ ቁፅሪ 6 ከዓ ንኩሉ ክፋላት ናይ ኤርትራ ከም ዝግባእ ደይ ምስታፉ ኢልካ እሞ ቁሩብ እሰን ከመይ ተዓርቀን እየ ክሓተካ ደልየ። ንኣዋሃድቲ ሓንቲ ሕቶ ትፍቀድ እንድሕር ኮይና፣ thank you ብዛዕባ እዚ እሞ፣ ይኣክል ከዓ ብውሽጡ ብባዕሉ evaluated ክኸውን ባይታ ክትፈጥሩ መደብ ኣለኩም ድዩ ንቐፃሊ? ንዓኹም እያ እዚኣ። Thank you ወደ። ኣማኑኤል፣ በብሓደ ሕቶ ዶ እንዳመለስና ንከይድ? ሚዩት እዩ ዘሎ ኣማኑኤል፣ ምናልባት ኣይሰምዓን። ኣማኑኤል, unmute yourself. I think ጽቡቅ ሓሳብ። Sorry. Okay. እንታይ ካብ ገዛ በብሓደ ንኺድ ኢኹም ትብሉ ዘለኹም? ግዜ ክህልወና ኢለ እኮ እየ። ኣነ ከምኡ ዝብል ዘለኹ፣ እቲ No, no. ሕቶታት ኣቮይድ ክንገብሮ ማለት እዩ። ኖ፣ ሰለስተ ሕቶታት ምውሳድ ፅቡቅ እዩ። መሳሰል እንዲቲ ሕቶታት። ግርም፣ ሕራይ፣ ሕራይ በል ቀፅል። Go ahead ብርሃነ። ብርሃነ። መን ኣሎ ካልእ ክሓትት ደሊ? ብርሃነ የለን። ኣማኑኤል፣ ኣነ ተመሳሳሊት ሕቶ ኣላትኒ። ሕራይ ሳልሕ፣ go ahead። መርሓባ። ኦኬ። የቐንየልና ዳዊት። ጽቡቕ ጌርካ ኢኻ ብዙሕ ነጥብታት ኣቕሪብካ። ብመጽናዕቲ ዝገበርካዮ እዩ ከዓ ብጣዕሚ ጽቡቕ። ኣነ እንታይ ሕቶ ኣላት፣ ዳዊት እንታይ ኢሉ፣ እቲ ይኣክል ሰፊሕ ምንቅስቃስ እዩ፣ ግን ንኩሉ ዘሳትፍ ኣይኮነን። ኖት ንኩሉ ዘሳትፍ ዘይኮነስ፣ እቲ ሪያሊቲ ናይቲ ሕብረተሰብ ናትና ርኢኻስ ኩሉ ክሳተፍ እውን ኣይትፅበይን ኢኻ። እሞ ካልእ ሲቪክ ማሕበር እንድሕር ምናልባት ተሲኡ፣ እዚ ይኣክል ከመይ ገይሩ ምስኡ ክወሃድ ይኽእል? ካልኣይ ሲቪክ ሙቭመንት እንተሎስ፣ እዚ ናይ ይኣክል ከመይ ገይሩ ምስኡ ክወሃድ፣ ምስኡ ከመይ ገይሩ ክሰርሕ ይኽእል ዝብል ሕቶ እዩ ኣለኒ። የቐንየለይ። ኣማኑኤል። ብርሃነ፣ ኣንሚት ግበር ብርሃነ GI፣ ዓፂኻያ ኣለኻ። ብርሃነ GI፣ ሳልሳይ ኢኻ ትኸይድ ዘለኻ። ክልተ ረኺብና ኣለና፣ ሳልሳይ የለን ድዩ ብርሃነ? ኦኬ። ኣርኣያ ደበሳይ ኪድ። ፕሮፌሰር ናባኹም እያ። ኦኬ፣ እንታይ መስለካ ዶክተር ኣማኑኤል? እታ ናተይ፣ ኣክቹዋሊ ሕጂ ካልእ ሚቲንግ ስለ ዘላትኒ ሲ፣ if you allow me፣ ከም ኮሜንት ገይረ ከቕርብ ፍቐደለይ፣ ምክንያቱም ሓንቲ ካልኣይቲ ሚቲንግ ኣላና፣ I'm already late እሞ ኤክሰፕሽን ተገበርካለይ ኮሜንት እያ ናተይ። ሕራይ። Very good, thank you, I appreciate that. መጀመርያ ነገር ነዚ ናይ ስኒት ፎረም ብሓቂ እዚ ኣገዳሲት ኣርእስቲ ኣልዒልኩም ከምዚ ዓይነት ዲቤት ስለ ዝሃብኩምና፣ ከምዚ ዓይነት ኣስተምህሮ ዝሃብኩምና፣ ኣቶ ዳዊት ከዓ ዝሃብካዮ መግለፂ ከምዚ ቅድም ተገሊፁ ዘሎ ብሓቂ ፅቡቅ መፅናዕቲ ጌርካ ኣቕሪብካዮ ዘለኻ። ግን ኣነ ሕፅር ኣቢለ እንታይ ሽሙ ኣብቲ ናይ ይኣክል ሙቭመንት ዕላምኡ ሲ ቁሩብ ትለይ ዝተሓትካዮ ኮይኑ ተሰሚዐኒ ነው። ከመይ ማለት እዩ? ንሕና፣ ኣነ ኣርኣያ ደበሳይ ዝበሃል ኣብ ኣሜሪካ እየ፣ እዚ ኣባል ናይዚ ዓለም ለኻዊ ተበግሶ ንምድንፋዕ ህዝባዊ ምንቅስቃስ እየ። ንሕና ንኣምነሉ እንታይ እዩ? ኩልና ኣብ ዓለም ዘለና ግዱሳን ኤርትራውያን ሲ፣ እታ ሓንቲ ጎዲላትና ዘላ ሃገርና ምእንቲ ካብዚ ዘላቶ ዓዘቕቲ ንምውፃእ ሓቢርና ተጠርኒፍና ዘይምኻድ። እዚ ክንብል ኮልና ግን ኩላትና ኣብ ፖለቲካዊ ውድባት ንሃሉ፣ ኣብ ናይ ሲቪክ ኦርጋናይዜሽንስ ንሃሉ፣ ኣብ ማሕበር ደቂ ኣንስትዮ ንሃሉ፣ ሓንቲ ዕላማ እያ ዘላትና ኩላና። እዚ ስርዓት እዚ ክእለ ኣለዎ። ነዚኣ እምበኣረይ ኣብዚ እዋን እዚ ከም ፕራዮሪቲ ነምበር ዋን ጌርና ክንወስዳ ዘለና እዚ ስርዓት እዚ ክእለ ኣለዎ። ነዚኣ ንክንኣሊ ኩላና ብሓደ ድምፂ ክንዛረብ ክንክእል ኣለና። በዚ እንድሕር ርኢናዮ፣ እዚ ናይ ይኣክል ሙቭመንት እታ ሓንቲ እምበኣር ከተዕውተና ትኽእል ኣገባብ እያ። ምክንያቱም it's all comprehensive እዩ፣ all inclusive እዩ፣ ዴሞክራቲክ እዩ። ኣገባብ ኣሰራርሕኡ ንኣብነት ድኻመት ክህሉ ይኽእል እዩ ከም ዝበልኩሞ፣ ግን ከዓ ሕጂ ነቂነ ኣብዚ ናይ ዋሽንግተን DC፣ እዚ ናይ ሜሪላንድ፣ ናይ DC፣ ናይ ቪርጂንያ ዝተገበረ ኣኼባታት ከመይ ገይሮም ከም ዘቐምዎ ክትርኢ ከለኻ ከዓ ብሓቂ ተስፋ ክህበካ እዩ። ነቲ ዝነበረ ድኻማታት ስዒሮም ፅቡቕ ኣካይዳ ገይሮም ኣለዉ። ስለዚ እዚኣ ሲ እንድሕሪ ተጠርኒፍና ቅድሚ ሕጂ እቲ ኣቶ ዳዊት ዝጥቅሶ ዝነበረ ጉድለታት ብሓቂ ከነሰንፎ ንኽእል ኢና። እዚ ግን ንክዕወት ግን እዚ ኣገዳሲት ዘላ ክፀቕጠላ ዝደሊ ኩሉ ደላይ ፍትሒ ክሳተፎ ክኽእል ኣሎ። ምክንያቱም ዕላማ ናምበር ዋን ክኸውን ዘለዎ ነዚ ስርዓት ምእላይ ስለ ዝኾነ ኣብዚ ግዜ እዚ ኩላና እንድሕር ተሳቲፍና፣ እዛ ሃገር ነፃ ምስ ኣውፃእና፣ ሽዑ ፖለቲካዊ ውድባት እውን ግዜአን እዩ፣ ካልእ ማሕበራት እውን ሲቪክ ኦርጋናይዜሽን ክመፃ ክእላ እየን። እዚኣ ስለ ዝኾነት እምበኣረይሲ እቲ ይኣክል ሙቭመንት ንኸነዕውቶ ኩላና ብልቢ ክንሳተፈሉ ክንክእል ኣለና። እቲ ዘሎ ድኽመታት ከዓ ቀሊል እዩ፣ ብቐሊሉ ክእረም ይከኣል እዩ። ኣብዚ ዋሽንግተን DC ዝገበርዎ ሕጂ ቀዳማይ ብሓቂ ዓብዪ ኣብነት ኮይኖም ኣለዉ እሞ በዚኣ እንተረኣናያ ዝሓይሽ ይመስለኒ። የቐንየለይ ዶክተር መሓመድ፣ ዶክተር ኣማኑኤል፣ ወዲአ ኣለኹ። Thank you ዶክተር። ደሓን ካልእ ኣኼባ ኣለካ እሞ ሳልሳይ ክንወስድ። የቐንየልና። ደሓን ፅቡቕቲ ርእይቶ እያ ኣቐሚጥናያ ኣለና፣ ደሓር ክንዛረበላ ኢና። መን እዩ ዘሎ? ብርሃነ በይ ኣሎ የለን? እሞ ናይቶም ክልተ ክትምልስ ኢኻ ማለት እዩ እንድሕር ዘየልዩ። ሳልሳይ እንተልዩ ፅቡቅ ምኾነ። ኣነ ኣለኹ። ብርሃነ ዶክተር ሓቲተይ፣ ኣነ ግን ዳዊት ሚስኣንደርስታንድ ገይርና፣ ኣነ ፐርሰናል ሕቶ ኣይሓተትክዎን። ቴንክ ዩ። ዶክተር ኣማኑኤል፣ ኣነ ኣለኹ። እንድዒ እቲ ይረአ ተልዩ እቲ ተስታይ ደስ በለ። ደስ በለ፣ ጎ ኣሄድ። ኣራይ፣ ብቀዳምነት ምስጋና ብሕፅር ዝበለ ንኣዳለውትን ንኣዳላውን ብፍላይ። ቀፂለ እንታይ ክሓትት ዝደሊ፣ ኣብ ዝቐረባ እዋን እቶም ወከልቲ ናይ ይኣክል ምናልባት ተስፋሃንስን ተዘይተጋጌ እታ ኣብ ሽወደን ዘላ ከዓ ሰምሃርን ዝሃብዎ ኢንተርቪው ሰምዕ ነይረ። ኣብቲ ኢንተርቪው ንይኣክል ከም ሓደ ፖለቲካዊ ህዝባዊ ምንቅስቃስ፣ ፖለቲካዊ ህዝባዊ ምንቅስቃስ ኢሎም ከም ዝፀውዕዎ ወይ ከዓ ከም ዝገለፅዎ ሰሚዐ። ካብኡ ቀፂሉ ሰነዳት ነዲፎም ከም ዘለዉ፣ ሓደ መሪሕነት ንምምራፅ ከዓ ይዳለዉ ከም ዘለዉን ኣብ ኖቨምበር ቨርቹዋል ኮንፈረንስ ተገይሩ ነዚ ኩሉ ዕማማት እዚ ከሳልጡ ይዳለዉ ከም ዘለዉ ክሕብሩ ሰሚዐ። ሕጂ ከምቲ ኣቐድም ኣቢልካ እውን ዝገለፅካዮ፣ እቲ ይኣክል ክብገስ ከሎ ሒዝዎ ዝተበገሰ ዕላማታት ካብቲ ኩሉ ደላይ ፍትሒ ወይ እውን እቲ ፖለቲካዊ ውድባት እውን እንተኾነ ወደ ፖለቲካዊ ሓይልታት ዘይፍለ ዕላማታት ከም ዝኾነ ገሊፅካ ነርካ። ኩሉ ሓንሳእ ብሓደ ከም ዝኾነ። ስለዚ እዚ ጉባኤ እዚ ኣካይዶም ወይ እዚ ኮንፈረንስ እዚ ኣካይዶም ሓደ መሪሕነት ኣብ ዝመርፅሉ እዋን ናብቲ ምስቲ ፖለቲካዊ ውድባት እቲ ዕላማታት ሓደ ስለ ዝኾነ ብውሕዱ ክሳብ ስርዓት እዚ ዝወድቕ ናይ ሓባር መደብ ኣውፂእካ ክስርሓሉ ዝከኣል ኩነታት ትርኢ ዶ ንስኻ? ካልእ እቲ ብረታዊ ምስኣ ተኣሳሲራ ማለት እዩ። ብረታዊ ስጉምቲ፣ ናብ ብረታዊ ስጉምቲ ገፁ ዘድህብ ምንቅስቃስ እረአ ስለ ዘሎ እሞ ይኣክል ናብኡ ንኸይኣቱ ስግኣት ዘለካ ወይ ክኣቱ ይብሉን ትብል መስል። እቲ ትርእዮ ዘለኻ ኣብ ብረታዊ ስጉምቲ፣ ብብረታዊ ስጉምቲ ነዚ ስርዓት እዚ ናይ ምእላይ ባህሪ ኣበይ ኢኻ ትርእዮ ዘለኻ? ከመይ እዩ ዝረኣየካ ዘሎ? እቲ ኣብ ሶሻል ሜድያ ዝዝርጋሐ ድዩ ወይስ ካልእ ጭቡጥ ዝኾነ ናብኡ ዘተኮረ ምንቅስቃስ ኣሎ ኮይኑ ተሰሚዑካ? ወዲአ ኣለኹ፣ የቐንየለይ። እሺ ዳዊት፣ ናባኻ እየን ሰለስተ ሕቶ ኣለዋኻ ምለሳ። ቅድም በታ ናይ ዶክተር ኣርኣያ ክጅምር ደሊ። ሰላም ዶክተር፣ ሆፕፉሊ ኣይከደን ይኸውን። ከይዲ ድሮ ኦልሬዲ። ከይዲ ድዩ? ኦኬ፣ ግን ከይዳ ኣብቲ መጨረሻ ትኾነልካ እንድሕር ክትዛረብ ብድሬኻ ብዛዕባ እዚኣተን ኣብተን ሕቶት። ኦኬ፣ ጎ ኣሄድ። ትግራይ ንዓ እቶም ካልኦት እውን ዘገድሶም ስለ ዝኽእል ዘቕረቦ ኮመንት። እቲ ፀገም ከመይ ኢልና ንቕድሚት ንኸይድ ኣብ ዝብል ፍቱን ፎርሙላ የለን። እታ ዳዊቶም፣ እዚ ስክሪን ካብ ኣፀዎ፣ እዚ ስክሪን ሾት ጌርካዮ ዘለኻ ሕጂ ኣይደልን እዩ፣ ኣፀዎ። ሶሪ። ጉድ። ፅቡቅ ጌርና ንሪኤካ፣ እዛ ኩላ ሰብ ከማን ንሪኣ ሕጂ። ሕራይ፣ ሕራይ። ኦኬ። እቲ ኩላትና ክንበፅሖ ንደሊ ዘለና፣ ዋላ as far as I know፣ ፖለቲካ ውድባት ድዩ ዋላ ካብ ፖለቲካ ውድባት ዘይኮነ ኤንቲቲስ፣ ከመይ ጌርና ኢና ናይ ሓባር ዕላማን ናይ ሓባር መሪሕነትን ኣቑምና ነዚ ስርዓት እዚ ንምክቶ ዝብል እዩ። ሕጂ ኣብዚ ዝተፈላለየ ርእይቶታት ተቐርብ እንዲ፣ ክሳብ ናብዚ ገፅና ዝኸድና ኩሉ ፈተነታት ሓላል እዩ ዝብል እምነት ኣለኒ። ግን እቲ ሚቹዋል ሪኮግኒሽን፣ ሚቹዋል ሪስፐክት ኣብቲ ኣብ መንጎ እቲ ዝተፈላለየ ኤንቲቲስ ከነኽብሮ ክንክእል ኣለና። እዚኣ እታ ቀንዲ ኣገዳሲ። ሕጂ ብሓደ ሸነኽ ነፃነት ናይ ነፍሲ ወከፍ ኣካል ምሕላው ኣሎ፣ በቲ ሓደ ሸነኽ ከዓ ብሓደ ናይ ምምፅኡ ድሌታት ኣሎ። ሕጂ እንተ ደኣ እቲ ግቡእ መገዲ ወይ ከዓ ኩሉ ዝቕበሎ መገዲ ክንረክብ ክኢልና፣ ኣብቲ ኣርኣያ ዘቕርቦ ዘሎ ርእይቶ ብዙሕ ኣይንፈላለዩ። ግን እቲ ናትና ናብኡ ገፅና ምኻድ at the cost of the other side ክኸውን ኣይግባእን እዩ። እዚኣ እንድሕር ተሰማሚዕናላ ብሓደ ኣለና ምስ ኣርኣያ መስለኒ። ካብኡ ናብ ተወልደ ከይደ፣ ተወልደ ስእለ ሰላም። እታ ቀዳመይቲ ሕቶኻ ኣብ መንጎ ተርባፅን እቲ sense of emergency ን ከመይ ተተዓርቆ ትብል እያ። ሕጂ እቲ ተርባፅ መዓስ እዩ ዝመፅእ? ግዜኡ ዘይሓለወ ነገር ክኸውን ከሎ ወይ ግቡእ ምድላው ተገይሩሉ ዘይመፀ ክኸውን ከሎ፣ እቲ ሃዋህ ዝግበር ነገር፣ ናይ ሃታ ሃታ ነገር፣ ፅባሕ ንግሆ ኣብ ሽግር ከእትወካ ዝኽእል ነገር ተኮይኑ ናይ ተርባፅ ነገር። እቲ sense of emergency ግን ንኩላትና ይስምዓና እዩ። ካብ ምንታይ እዩ ዝመፅእ? ካብቲ ኩነታት ናይ ሃገርና፣ እቲ ኣኽቢቡና ዘሎ ሓደጋታት እዚ እዩ። ሕጂ ከም ሓንተወይ ጠቒሰ ነይረ፣ ሾርት ካት ዝበሃል ነገር የለን። Let's work towards እቲ ክንበፅሖ ንደሊ ብግቡእ ኣገባብ። ንዓይ ብቐዳምነት organize and educate፣ እዚአን ክልተ ነገራት እዚኣተን they are very important። ሕጂ እቲ ተርባፅ ከም ተግባራዊ ኤግዛምፕል ኣበይ ትሪኦ እንድሕር ኢልካኒ፣ ንኣብነት እዚ ብፍላይ ኣብ ትግራይ ዝረአ፣ ዋላ ኣብ ኣሜሪካ ብዘለዋ ኤንቲቲስ እውን፣ ኣብ ገለገለ ከተማታት ዝረአ ዘሎ፣ እቲ ዕላማ ናብ ተግባር ምስጋር ዘሎ ድሌት ክኸውን ይኽእል፣ ግን ብዘይተወደበ ኣገባብ እንድሕር ናብቲ ፖለቲኮ ሚሊታሪ ዝብሎ ዘለኹ ነገር ክንሰጋገር ኮይና፣ ሓደገኛ እዩ። ብኢተይ ናይ ታህዋኽ ነገራት ኣለዎ ዝብል እምነት ኣለኒ። ዝተረፈ እቲ ከነማልኦ ዘለና ነገራት በዚ ጉዳይ እዚ እንዳማላእና እንድሕር ክንከይድ ኮይና፣ ብፍላይ ኣብቲ ናይ ነብስና ናይ ምውዳብ፣ ሓድነትና ናይ ምርግጋፅ፣ ድሕር ሽግራት ከነወግዶ ክኢልና፣ I think ናብቲ ዝድለ ዘሎ ነገር ክንገብር ንኽእል። እታ ካልኣይቲ ዝሓተትካያ ኣብ መንጎ heterogeneity and participation፣ እቲ ናይ ኩሉ ሸነኻት ዝብል ነገር ኮንትራዲክቶሪ ክመስል ይኽእል እዩ። ንምንታይ፣ እቲ ሄትሮጀነስ እንድሕር ኮይኑ ስለምንታይ ናይ ፓርቲሲፔሽን የልዕል? ስለምንታይ ናይ ፓርቲሲፔሽን ሕቶ የልዕል? እቲ ሄትሮጀኒቲ ኣብ ውሽጢ ሓደ ኤንቲቲ እውን ክመፅእ ይኽእል እዩ። 10 ደቂቕ ተሪፍና ዘሎ ዳዊቶም። To be blunt፣ ንኣብነት ኣብ ውሽጢ ህዝቢ ከበሳ ሲ ብዙሕ ዳይቨርሲቲ። እቲ ቀንዲ ፓርቲሲፔሽን ዝሕተተሉ ነገር ግን ኣብ መንጎ እቲ ሊንጉዊስቲክ ግሩፕስ ናይ ኤርትራ እዩ ዝያዳ። ሕጂ ነዚ ክንጥምቶ ክንክእል ኣገዳሲ እዩ። ሕጂ እዚ ሓደ ሸነኽ ጥራሕ ከረጋግፆ ዘለዎ ነገር ኣይኮነን። ኩላትና ክንሰርሓሉ ዘለና ጉዳይ እዩ። ንዓና ብተግባር ኣብዚ ጉዳይ እዚ ዘጋጠመና ነገር ኣሎ። ኣብ ሓደ ኣኼባ ከለና ንኣብነት ሓደ መዓልቲ ሓንቲ ሰብ መፅያ፣ እንታይ ኢኹም ንስኻትኩም look like ህዝባዊ ግንባር ኢላትና። ከምኡ ዘበላ ምኽንያት ካልእ ኣይነበረን። ምናልባት መብዛሕትና ደቂ ከበሳ ትግርኛ ስፒኪንግ ስለ ዝነበርና ክኸውን ይኽእል። ግን ከምኡ ክንከውን ስለ ዝደለና ኣይኮነን። እቲ ካልእ ሸነኻት ከማን ክሳተፍ፣ ክብገስ፣ እዚ ምንቅስቃስ እዚ ናይ ህዝብና ናይ ኩላትና ምዃኑ ተረዲኡ፣ እዚ ሽግራት እዚ ኣብ ምፍታሕ ግደ ከም ዘለዎ ክርዳእ ኣገዳሲ ስለ ዝኾነ፣ እዚ ሄትሮጀኒቲ ኣብ ውሱን ሸነኽ ክኸውን ኮይኑ ስለ ዝረኣየኒ፣ እቲ ፓርቲሲፔሽን ከዓ ክሰፍሕ ዘለዎ ኮይኑ ስለ ዝስምዓኒ እዩ። ምናልባት ገለገለ ፕራክቲካል ፀገማት ከም ዘለዎ ይርዳእኒ። ዋላ እቲ ናይ ኢሚግሬሽን ጉዕዞና ምናልባት በብቲ ሊንጉስቲክ ግሩፕ ናትና ድዩ ዋላ ሪጅናል ኣመፃፅኣና ናይ ኤርትራ ዝፈላለየና ሸነኻት እውን ስለ ዘለዎ፣ ግን as we go global, as we go ብሃገር ደረጃ እዚ ፍልልያት እዚ ሚኒማይዝድ ክኸውን ይኽእል እዩ ዝብል እምነት ኣለኒ። ስለዚ እቲ ፍልልይ በዚ ክትሪኦ ይደልየካ። ሳልሕ፣ ዘቕረብካያ ሕቶ ካልእ ሲቪክ ሙቭመንትስ እንተተፈጢሩ ኸ? Very likely ክፍጠር እዩ። ከም ብምፍጣሩ ከፍርሓና ወይ ከስግኣና ዘለዎ ነገር እውን እዩ ዝብል እምነት የብለይን። ንምንታይ? ብሱል ሲቪካዊ ምንቅስቃስ ኣብ ኤርትራ እቲ ቀንዲ ውሕስነት ናይ ዲሞክራስን ፍትሕን ኣብ ኤርትራ ፅባሕ ንግሆ ስለ ዝኾነ፣ ናይ ሲቪክ ምንቅስቃስ ምፍጣር ዝፍቅድን ዝኸልእን ስልጣን ዝተዋህቦ ዝኾነ ይኹን ኣካል የለን። ብዝኾነ ይኹን መገዲ ክፍጠር ይኽእል እዩ ሲቪክ ሙቭመንት፣ ግን ረስትሬን ምግባር ነብስና ሕማቕ ኣይኮነን። ብዝተኻእለ መጠን ነቲ ሪሶርስስ ናትና፣ ነቲ ኤፊሽንሲ፣ ነቲ ፕሮዳክቲቭ ምዃን ብዘገልግል ኣገባብ ክንጓዓዝ ክንፍትን ኣገዳሲ ስለ ዝኾነ፣ if we can do that፣ እቲ ናይ ካልኦት ሲቪክ ሙቭመንትስ ምፍጣር ከም ሽግር ክረአ የብሉን። ጥራሕ ብሓባር ናይ ምስራሕ ልምዲ፣ ናይ ተፀዋዊርካ ናይ ምኻድ ድልየት ከረጋግፅ ክኽእል ፅቡቅ እዩ። ኣብ መወዳእታ እቲ ናይ ሓባር መደባት ኣውፂእኻ ምኻድ ናብ ብረታዊ ምንቅስቃስ ከይኣቱ ምስጋእ ዝብል ነገር፣ I think ብዙሕ ግዜ ተዘራሪበሉ እየ። I think እቲ ክንርድኦ ዘለና እንታይ እዩ፣ እዚ ናይ ይኣክል ምንቅስቃስ ብሮድ እዩ። ኣብ ኢኒሽቲቭ ናይ ውልቀ ሰባት ወይ ኣብ ከተማታት ናይ ዝቆሙ ስርርዓት ዝቆመ እዩ። ከምዚ ፋታይል ኤፈርት ናይ ፉሊ ኮንትሮል ምግባሩ ምፍታን ኣድላይ ኣይኮነን። እቲ ኢኒሽቲቭ ይኺድ ክሳብ ነቲ ሓፈሻዊ ዕላማ ዘገልገለ። ጥራሕ እቲ ክንጥንቀቐሉ ዘለና እንታይ እዩ? ሰልኩታት ናይ ፀላኢ። ይግደፍ is very experienced። ክሳብ ክሎን ናይ ምግባር ክእለታቱ ሓያል እዩ። ክሎን ናይ ምግባር እንታይ እዩ? ልክዕ ናይ ተቃውሞ ዓይነት ኣክቲቪቲ ክፈጥር ይኽእል እዩ። ልክዕ ናይ ተቃውሞ ዓይነት ዲጂታል ሜድያ ክፈጥር ይኽእል እዩ። ዋላ እውን ኣብ ውሽጢ እቲ ናይ ህዝቢ ምንቅስቃስ ናቱ ስርዓት ክእትው ይኽእል እዩ። እዚ ዝፈጥሮ ሽግራት ኣፀቢቕና ከነስተብህለሉ very important። Otherwise ኣነ ኣብዚ ከም ዝጠቀስክዎ ሰፊሕ ስለ ዝኾነ እሞ ኩሉ በብዘለዎ ነናቱ ኢኒሽቲቭ ክወስድ ስለ ዝኽእል፣ እዚ ኢኒሽቲቭ እዚ ዝያዳ ክነተባብዖን ክንደፍኦን ዘለና ብዙሕ ከሰክፈና ዘለዎ ኣይኮነን። ጥራሕ እተን ሓደጋታት ክንጥንቀቐለን ክንክእል ኣለና። ብዛዕባ እታ ናይ ብረት ጉዳይ ከም ይኣክል ግን ንሕና ኣብ ዝተፈላለየ ናይ ወፃኢ ሃገራት ኣለና። ሕጂ ሬጅስተርድ ኢና ክንብል ንኽእል ኢና። ንምንታይ? ከም መብዛሕትኡ ከም ናን ፕሮፊት ኦርጋናይዜሽን ሬጅስተር ስለ ዝገብር፣ ሬጅስተር ክንገብር ከለና ንምንታይ ዕላማ ንኸውን ከም ዘለና ነፍልጥ ኢና። ሕጂ ካሊእ ይትረፍ እዚ ኣቃውማና እዚ ናብዚ ንብሎ ዘለና ጉዳይ ክንሰጋገር ዘኽእለና ኣይኮነን። ሓደ ካልኣይ እዚ ኤፈርት እዚ ካብ ናይ ይኣክል ዓቕምታት ንላዕሊ ዝሓትት እዩ ዝብል እምነት ኣለኒ። ሕጂ እዚ ምስ ውድባት ምስምማዕ፣ ምስ ካልእ ኤንቲቲስ ምስምማዕ ክሓትት እዩ። እንተ ደኣ በዚ ኣገባብ እዚ ሰሪዕናዮ ግን ይኣክል ኢምፕሊኬትድ ብዘይኮነሉ ኣገባብ ነዚ ኢኒሻቲቭ እዚ 5 minutes more ዳዊቶም፣ ኣጠቓልል ኢኻ። I think ኣነ ዳርጋ ወዲኤ፣ እተን ሕቶታት መሊሰ ይመስለኒ። ጽቡቕ። Thank you everybody. Very important issues were raised. ኣብ መወዳእታ እቲ ዕላማ ናይዚ ፕሪዘንቴሽን እዚ ጥራሕ ከምቲ ልሙድ ፕሪዘንቴሽን ኮይኑ ክውዳእ ዘይኮነ፣ ብመሰረት ዘካየድና ክትዓት ዴቨሎፕ ክንገብሮ ክንፍትን and ናትኩም ኮንትሪቢሽን የመስግን። Thank you. ግዜ ዘለና ይመስለንን። ክልተ ሰባት ሕቶ ኢሎም ሓፍ ኣቢሎም ኣለዉ። እታ ግዜና ግን ኣንፎርቹኔትሊ ኣኺላ እያ። ከምዛ ዳዊት ክብሎ ዝፀንሐ፣ እዚ ርእስቲ እዚ ገና ህያው ዝኾነ ርእስቲ ስለ ዝኾነ፣ ምእንቲ ክህብትም፣ እቲ ፓወርፖይንት ዘሎ ክስደደልኩም እዩ። ኣብኡ ክውሰኽ ኣለዎ ትብልዎ ርእይቶታት እንድሕር ልይኩም ኮይኑ ኣብኡ ስደድ። ብኡ መሰረት ከዓ ዳዊት ምስ ካልኣዩ ኮይኖም ከተዓራርይዎ ይኽእሉ። እቶም ነዚ ዝመርሑ ዘለዉ እውን ምስኦም ተሓጋጊዞም ክሰርሑ እዮም። ብድሕሪኡ ኣብኡ ክውዳእ ዘይኮነ እንደገና ናብተን ዝተፈላለያ ኢንስቲቱሽንስ ክስደድ እዩ። ናብ ይኣክል ክስደድ እዩ፣ ናብ ስኒትና ክስደድ እዩ፣ ናብ ካልኦት ሓገዝ ክገብርሉ ዝኽእሉ ኮይኑ ሓደ ሽዕኡ ናይ ስራሕ ወረቐት ኮይኑ ክወፅእ ይኽእል እዩ። ምክንያቱ እንታይ ኢና ንደሊ ዘለና? ነዚ ገና ጭልቅዕ ዝኾነ ውድብ ናይ ምንቅስቃስ ይኣክል ከመይ ጌርና ኢና ክነበርኾ? ምክንያቱ ዘዛርበና ዘሎ ሓልዮት ስለ ዝኾነ፣ ናይ ኩሉ ዝብሎ ፅናሕኩም እውን ርዱእ ነጥቢ ስለ ዝኾነ፣ ዝያዳ መታን ክኸውን ግን ብፅሑፍ መልክዕ እንተተዋህበ፣ ምክንያቱ እቲ ግዜ ዳርጋ ሕጂ ኣብቂዕና ኢና። ግን እዚ መጀመርያና ኣይኮነን፣ እንደገና ክህብትም ስለ ዘለዎ እዚ ናብተን ካልኦት እውን ክስደድ እዩ። ጽን ኢልኩም ናይ ዝሰማዕኩምልና የቐንየልና፣ ክብረት ሃበልና። ኤርትራ ተስፋ ኣለዋ፣ ንሪኣ ኣለና። በቃ ሕጂ ሲ ዓድና ንምለስ ኢና ማለት እዩ። ከምዚ እንድሕሪ ከድና ከም ደቂ ዛግራ ክንታኾብ ትንፋስና ወፂና ነርና እንዲና። ፅቡቕ ጅማሮ እዩ። እሞ ከዓ እዛ ኔትወርክ ከዓ ካልኣይቲ ሕጂ ክትመፅእ እያ፣ መዓልቲ ወሰንናን ኣለና። እታ ትመፅእ ዘላ ርእስትና ከዓ ብዛዕባ ናይ ስድራ፣ ብዛዕባ ክብርታትና፣ ተራ ናይ ስድራ ቤት፣ ተራ ናይ ቤት ትምህርቲ፣ ተራ ናይ ሃይማኖት ኣብ ምህናፅ ሃገር ትብል እንድያ። እዚኣተን ሕጂ ተዳልውለን ኢኹም፣ ሕቶታት ቀርቡ። ብኡ መሰረት ነቶም ሰባት ከዓ ዝያዳ ነቲ ናሃቶም ተኣሽሙ ጆልት ምግባር ኣገዳሲ እዩ። ምክንያቱ ሓንጎል ኩሉ ግዜ ምብርባር የድልዮ እዩ። የቐንየልና። ንገሌኹም ደሓን ሕደሩ፣ ንገሌኹም ደሓን ወዓሉ፣ ነዞም ናተይ ከዓ ደሓን ኣምስዩ። ናይዞም እንታይ እዮም ዘለኹም። Thank you. Bye bye. ንኣዋህቲ ዝሓተትክዋ ነይራ። Thank you. ድያ መልሲ? እንታይ ነይራ እታ ዝሓተትካ? ናይ ኣይዘከርኩዋን፣ ረሲዐያ። ኣሪገ እንዲኻ ካልእ ሙሲ። እንታይ ሓቲተ ነይረ? ፅቡቅ እዩ፣ እዚ ፎረም ኣዳሊኹሞ ዘለኹም ብጣዕሚ ፅቡቅ። እሞ ገምጋም ናይ ይኣክል ብውሽጡ ከዓ፣ ካብ ውሽጡ ኸ ከተካይዱ መደብ ኣለኩም ድዩ ትብል ሕቶ እያ ነይራ። ኣነስ ምስ ብፆተይ ኣይተዘራረብኩላን፣ ከምኣ ዘለሃና ከዓ ኣይመስለንን። ርእሶም ነቕነቕ ኣብሉ ኣለዉ እሞ ኣይመስለንን። ግን እዚ ሕጂ እንተዘይተሃወኽናሉ ፅቡቅ እዩ። ከም ኣማኑኤል ክዛረብ እንድሕር ኮይነ እንተዘይተሃወኽናሉ ገና እታ ይኣክልሲ ተንፋሑኽ እያ ዘላ። ሓንሳብ ትጉየ፣ ምስ ጎየት ሽዕኡ ኢንዲፐንደንት ኮንሳልታንት ጌርካ ዲኻ ክትሪኣ፣ ክኢላታት ዘለውና ዲና ክንገብረላ ክትሰርሕ ትኽእል እያ። ሕጂ ግና ካብዚ ንላዕሊ ኮነ ቆምጣዓ እንድሕር ኮይና ከይትበረና ከምዚ ምሻለካ ሻይ ኣንቴሎፕ ዝብልዎ እንግሊዛውያን ከምኡ እያ ዘላ እሞ ገና ቅዕቅዕ ኢልና ክንሕዛ ኢና ንደሊ። በዞም ብፆተይ ከምኡ እዩ ዝኣረኣየና ዘሎ። ስለዚ ሲ እወ፣ የቐንየልና። Thank you guys. ብጣዕሚ ፅቡቅ። ኣብ ዝቕፅል ኩላህና ክንሳተፍ እቲ ኒውስ ምዝርጋሕ ኣይንሕመቕ። ኣብዚ ሕጂ ክሪአኩም ዝፀናሕኩ ገለ ዋላ ኣብቲ ኔትወርክ እውን ጆይን ዘይገበርኩም ኣለኹም። ጆይን ተገበርኩም ፅቡቅ፣ እዚ ናይ ሓባር ጉዳይ እዩ ማለት እዩ። ብጣዕሚ ሰፊሕን ኣገዳስን ዝኾነ ኣስተምህሮ ሂብካና ዳዊት። Thank you very much. ከምኡ ድማ ካውሰር፣ thank you። ከምዚ ጌርና ነርና። ብጣዕሚ ኮንስትራክቲቭ ዝኾነ ቀራርባ እዩ ነይሩ። ብጣዕሚ ዲፕሎማቲካሊ እዩ ከይድዎ። እሱ እዩ ከዓ ዝድለ። ስለዚ ብጣዕሚ ክብረት ሃበልና ዳዊት፣ ነዚ ተሰኪምካዮ፣ ነዚ በይንኻ ዝሓዝካዮ ስራሕ ቀሊል ኣይነበረን፣ ግን ክብረት ሃበልና። ዋ ንመን ክንህቦ? ንዓኻ ዳይ ሓተትና ደኣ ንመን ክንሓትት ከ? ስለ ዝኾንካ መፂእካ ኣለኻ፣ ቀኒየልና። ኦኬ። ቀኒየልና ኩልኹም። መርሓባ። Thank you. Thank you. Bye. Have a good day. Have a good day. Thank you. Bye bye. Take care. ኣዳለውትን ኣዳላውን የቐንየልና። You're welcome. Anytime. Ciao. ከምዚ እናተናፋፈቕካ ክየድ እዩ። ቻው በሉ። ኣባያ መቐረት ደላታ። ጽቡቕ ምሸት። ቻው። ደሓን ቀንዩ። ቻው። Well done ዳዊት። Thank you ዳዊት። የላ።